ኣንቱም ደቂ ሃገር ከመይ ቀኒኹም? ደሓን ዶ ኣለኹም? ምንባር ከመይ ኣሎ? ኣነ እኳ ኣምላኽ ይመስገን ከም ኣድጊ ግንቦተ ሰነ ዳዕዲዕ ይብል ኣለኹ። ንስኹም እውን ጽቡቕ ክትህልዉ ትምኒተይ እዩ። ፈሊጥኩምኒ ኣለኹም ዲኹም? ገብረ መድህን ካብ መንደፈራ እየ። ሓደ እዋን ብዓረብያ እናተወናጨፍኩ ካብ ዘጋጠመኒ ኣጋጣሚታት ኣዕሊለኩም ከም ዝነበርኩ ትርስዕዎ ኣይመስለንን። ርእሱ ሎሚ ረሳዒ እናኾነ ይመጽእ ስለ ዘሎ ግን ነቶም ዘይዘከርኩምኒ ቁሩብ ከዘኻኽረኩም። ምስ ሳሌምን ለምለምን ዝበሃላ ፍቕሪ ጀሚረ ከም ዝነበርኩን ግን ሰብ መኪና ከም ዝመንጠሉንን እቲ ንለምለም ዝመንጠለኒ እውን ምሳይ ዓረብያ ሒዙ ክወናጨፍ ጀሚሩ ኢለኩም ከም ዝነበርኩን ርግጸኛ እየ። ብሓጺሩ ገብረ መድህን በዓል ዓረብያ እየ። ሕጂ ዘኪርኩምኒ ክትኮኑ ተስፋ ይገብር። ኣብዚ ሕጂ እዋን ግን ምስ ዓረብያይ ከም ዘየለኹ ክሕብረኩም ይፈቱ። ኣብ ህይወት እንተ ደኣ ጽዒርካን መስዋእቲ ከፊልካን ኩሉ ግዜ ኣብ ሓደ ደረጃ ኣይንበርን እዩ። ክትዓቢ፣ ክትልወጥ ወዘተ ናይ ግድን እዩ። ኣብ ልዕሊ እቲ እትገብሮ ጻዕሪ ኣካይዳኻ ምዕሩይ እንተ ደኣ ኮይኑ ብፍላይ ብመንጽሩ ጸብለል ከም እትብል ፍሉጥ ነገር እዩ። ኣብዚ ሕጂ እዋን ንእስ ዝበለት ናይ ውልቀይ ኣውቶቡስ ሒዘ ካብ መንደፈራ ናብ ዓዲ ዃላ እየ ህዝቢ ዘመላልስ ዘለኹ። ነዛ ኣውቶቡስ ዓመታት ብዓረብያይ እናሰራሕኩ ብዘዋህለልክዎ ገንዘብን ዝተረፈ ኸኣ ቀስ ኢለ ብዝኸፍሎ ልቓሕን ገይረ ከጥርያ ክኢለ። ቀደም ናብ እንዳ ሓሰር እናኸድኩ ንፈረሰይ ሓሰርን ሳዕርን ይህቦ ነይረ። እንተ ሎሚ ግን እንዳ ሓሰር ምኻድ ተሪፉስ እንዳ ነዳዲ ኸይድካ መኪና ጸጊዕካ ነዳዲ ምምላእ ኮይኑ፣ ሱው ምባል ተሪፉስ ብጥሩምባ ቢብ ምባል ኮይኑ። እታ ነዛ ክሪኣ ዝጸልኣ ዝነበርኩ ኣፍቃሪተይ ክኸስር ዝገበረት መኪና ኣብ ደንበይ ደው ኢላ ክሪኣ እንከለኹ፣ ደጊም ዘፍቀርካያ ጓል ብሰብ መኪና ምምንጣል የለን እየ ዝብል። ናይ ሕጂ መምጽኤይ ግን መኪና ከም ዘጥረኹ ንምንጋር ጥራይ ኣይኮነን። ካልእ ኣሎ፣ ሰዓቡኒ ጥራይ። ቅድሚኡ ግን ኣብ ዝሓለፈ ዕላለይ ናብ እንዳ ሳሌም ከይደ ደሃያ ክገብር እየ ኢለኩም ነይረ። ከም ቃለይ መሰረት ከይደያስ ተራኺብና እውን። ሓደ ዕለት ናይ ኣጋጣሚ ኣብቲ ጥቓ ገዝኦም ንብረት ጽዒነ ምስ ከድኩ እየ ካንሸሎ ገዝኦም ኣብ ዝዃሕኳሕኩሉ ሓደ መንእሰይ ከፊቱኒ። "ሰላም ዝሓወይ፣ ሳሌም ትህሉ ዶ?" ክብል ከኣ ሓተትክዎ። እቲ ወዲ ገጹ ጸዊጉ ድሕሪ ምጥማት፣ "ሳሌም፣ ንዒ ንዓኺ ዝደለየ እዩ" ኢሉ ተመሊሱ ኣተወ። ሳሌም ቅልጥፍ ቅልጥፍ እናበለት መጺኣ ኣብ ቅድመይ ደው በለት። እንተኾነ ቆቢዐይ ንፍርቂ ገጸይ ክሳብ እትሽፍን ገይረያ ስለ ዝነበርኩ ከተለልየኒ ኣይከኣለትን። "ሰላም" ኢላትኒ ጥራይ ትም ኢላ። "ኣየለለኹኻን ጥራይ ከይትብልኒ። ይቕሬታ፣ ኣየለለኹኻን። እስከ ቆቢዕካ ኣውጽኣዮ ጽቡቕ ገይረ ክርእየካ። ዝጠሓነ ኣለኩም ድዩ?" ሓቲተያ። "ትማሊ ጥሒንና።" መልሳ ካብኡ ኣይሕለፍ ዝዓይነቱ ኣቃጫጪ ነይሩ። "እንተ ዘይብልኩም ማይ ጸሚኤ ኣለኹ እሞ ጥሕኒ እንተለኩም ክተስትዩኒ ብትሕትና ይሓትት።" ብጥሕኒ ከም እትዝክረኒ ጥርጣረ ኣይነበረንን። ከም ግምተይ ብሰሓቕ ክትንኽነኽ እያ ጀሚራ። "ኣንታ ንስኻ ዲኻ?" ብምባል ከኣ መንኩብ ንመንኩብ ተሰዓዓምና። ምስዕዓምና ጥቡቕ ርክብ ናይ ዘለዎም ሰባት እዩ ዝመስል ነይሩ። ኣብ ሓደ እዋን ኣዚና እንፋቐርን ጥዑም ናይ ፍቕሪ ግዜ ዘሕለፍና ብምንባርናን ምስዕዓምና ምዉቕ ክኸውን ግድን እዩ። ኣብ ኣጻብዕታ ቀለቤት ቃል ኪዳን ከም ዝነበራ ረኣኹ። ከብዳ እውን ንቕድሚት ውጥም ኢሉ ጥንሲ ከም ዘለዋ ባዕሉ እዩ ዝሕብር ነይሩ። "ተመሪዕኻ ምስ ስድራኻ ዶ ይንበር እዩ? ጎጆኻ ምፍላይ ጽቡቕ።" እቲ ኣቐዲሙ ማዕጾ ዝኸፈተኒ ወዲ ርእሱ ኣቐልቂሉ ክከታተለና ኣስተብሂለሉ። "እዛ መልሓስካ ከምኣ ኢላ ኣላ? ዝገርም እዩ" በለት እናሰሓቐት። ቁሩብ ድሕሪ ምዕላልና ኸኣ ሰሰናዩ ክገጥመና ብምምናይ ተሰናበትና። ብመኪና ዝተመንጠልኩ ሳሌመይ ነበር ሓዳር ጌራስ ጠኒሳ ኸማን። ሕጂ ናብቲ ካልእ ዝሰዓበ ክፋል ህይወተይ ከብለኩም። ከምዚ ኣቐዲመ ዝበልኩኹም ካብ መንደፈራ ናብ ዓዲ ዃላ እየ ህዝቢ ከመላልስ ጀሚረ። እቲ ዘዕልለኩም እውን ካብኡ ዝነቐለ እዩ። ሓደ መዓልቲ ህዝቢ ጽዒነ ካብ መንደፈራ ተበጊሰ ከባቢ ሰዓት 10 ዓዲ ዃላ ኣተኹ። እንተኾነ ንኽምለስ ኣውቶቡስ ሰባት ክሳብ እትመልእ እንተተጸበኹ ዝገይሽ ይኹን ካልእ ሰብ ኣይተረኽበን። ክሳብ ሰዓት 1 እኳ እንተተጸበኹ ግና መሬት ጭውጭው ኢላ። ሰዓት 10 ድሕሪ ቀትሪ ኣገዳሲት ቆጸራ ስለ ዝነበረትኒ ወላ ጥራሐይ ክምለስ ግድን እዩ ነይሩ። ኮይኑ ኸኣ ብዘይ ሰብ ብሪውሪው እናበልኩ ተበገስኩ። ኣብታ መዓልቲ ዋላ እውን ፈተሪኖ ኣይነበረንን ምሳይ። ኣብ ሰመሞ ሰለስተ ሰባት ጽዒነ። እንደገና እውን ኣብ ዓደልገስ ሓደ ተወሲኽዎም። እቲ ሓደ ሸኻ ኣያሞ ክወርድ እንከሎ፣ እቶም ሰለስተ ግን ኣብ እምኒ ሓይሊ ስለ ዝወረዱ፣ ጉዕዞ ንበይነየ ተተሓሒዘዮ። ካብ እምኒ ሓይሊ ውፅእ ምስ በልኩ ግን፣ ሽንቲ ማይ ክኹዑ መኪና ንየማን ኣጸጊዐ ወረድኩ። ዝሓልፉ ሰብ መካይን ከይርእዩኒ ብምባል፣ ካብቲ ጽርግያ ቁሩብ ስጉምቲ ግልል ኢለ፣ ከውሊ ገረብ ተጠቒመ ሻርኔላይ ፈታሕክዎ። መጀመርያ ወርሒ መስከረም ብምንባሩ፣ እቲ ቦታ ርኢኻ ዝጽገብ ኣይነበረን። ጥዑም ባህርያዊ ሽትኡ እውን ንኣእምሮኻ እዩ ዘሐደሶ። ኣብ ቅድመይ ዝነበረ ዘለላ ጣፍ ንኣፍና ይበሎ እዩ ዘበል። ናብ ሰማይ ኣንቃዕሪረ ሽንቲ ማይ ደፊኤ ምስ ወዳእኹ፣ ሻርኔላይ እናዓጸኹ፣ ኣብ ቅድመይ ኣብ እግሪ ገረብ ኮፍ ኢላ ሓንቲ ጓል ረኣኹ። ኣብ ፊተይ እሞ ኸኣ ኣብ ጥቓይ ብምንባራ፣ ናብ ሰማይ ኣንቃዕሪረ እናሸንኩ ክትርእየኒ ከም ዝጸንሐት ርግጸኛ እየ ነይረ። ሻርኔላይ ዓጽየ ኸኣ፣ "ሃየ!" በልክዋ። እንተኾነ ሓንሳብ ናባይ፣ ሓንሳብ ናብቲ ኣብ ቅድሚኣ ዝነበረ ጣፍ እናጠመተት ኣይመለሰትን። ድንን ድንን ምባላ ሕፍረት ከም ዝተሰምዓ እዩ ዝምስክር ነይሩ። ኣስዒበ፣ "ዝረአ ምስ ረኣኻ ደኣ እንታይ ኣምጽኦ ድንን ድንን?" ሽዑ እውን ትም ስለ ዝበለት፣ "ሰብ የለን ኢልካ ኣይትዛረብ፣ እዝኒ ኣለዎ ገረብ ዝበልዎ እባ ሓቆም እዮም። ሰብ የለን ኢለ ንሰማይ እናጠመትኩ ሻሕሽሐዮሲ ኣብ እግሪ ገረብ ኮንኪ ርኢ ጸኒሕክኒ?" በልኩ። እንደገና እውን፣ "ግርም ተበሊጽኪ፣ ግን ኣይንፋለጥን ኢና ምሽ? ከይትነግሪ እሞ መስሓቕ ፈለጠይ ከይከውን" ኢለያ ናብ መኪናይ ተበገስኩ። ወያ ደኣ ዓዋን ኮይነ እምበር፣ ዋላ ኣብቲ መኪናይ ዝነበረቶ ኮንካያ ብቕሉዕ ትረአ ነይራ። ከባቢየይ ጽቡቕ ገይረ ብዘይ ምርኣየይ እናሓፈርኩ ኸኣ ናብ መኪና ደየብኩ። ሞተራ ተንሲኤ እናተበገስኩ፣ እታ ጓል ናባይ እናጠመተት ክትስሕቕ ኣስተብሂለላ። ኣነ እውን እናሰሓቕኩ፣ "እንቋዕ እኳ ንፋለጥ ኣይንኸውን፣ መስሓቕ ሰብ ምኾንኩ" በልኩ ብልበይ። ንጽባሒቱ ናይ ንግሆ ሰብ ጽዒነ ናብ ዓዲ ዃላ እናሓለፍኩ፣ ኣብቲ ቦታ ምስ በጻሕኩ፣ እቲ ብድርኡ ዘጋጠመ ዘኪረ እናሰሓቕኩ፣ ናብቲ ንሳ ዝነበረትሉ ቦታ ጠመትኩ። ግዳ ሓደ ሽማግለ ሰብኣይ እንተዘይኮይኑ፣ ንሳ ኣይነበረትን። ድሕሪ ቀትሪ ከባቢ ሰዓት 1 እናተመለስኩ ግን፣ ገና ከይቀረብኩ ከለኹ፣ ኣብቲ ቦታ ከም ዘላ ብማዕዶ ረኣኽዋ። ፍጥነት ቀኒሰ ኸኣ ክላክ ጥሩምባ ገበርኩላ። ስለ ዝሰምዓቶ ንሳ እውን ቆላሕታኣ ናባይ ገበረት። ርእይ ምስ ኣበለትኒ፣ ሰሓቕ እዩ መሊቕዋ። ንምንታይ ስሒቓ ፍሉጥ ነገር ብምንባሩ፣ ኣነ እውን እናሰሓቕኩ ጉዕዘይ ቀጺለ። ኣብ ዝቐጸሉ መዓልታት፣ ኣብታ ቦታ ክበጽሕ እንከለኹ፣ ናብኡ ምጥማት ኣየቋረጽኩን። ኣብቲ ቦታ ግራት ትሕሉ ምንባራ ንኽፈልጥ ኣይተጸገምኩን። ናይ ንግሆ ኣቦኣ ኢለ ዝገመትክዎ ሽማግለ ሰብኣይ እዩ ኣብኡ ዝጸንሕ። ካብ ፍርቂ መዓልቲ ንደሓር ግን ንሳ ስለ ትጸንሓኒ፣ ናይ ምሸት ሓለዋ ተረኣ ምዃኑ ከረጋግጽ ክኢለ። ንሳ እንተ ደኣ ጸኒሓትኒ፣ ክላክ ከይገበርኩላ ሓሊፈ ኣይፈልጥን እየ። እቶም ሽማግለ እንተ ደኣ ኮይኖም ግን ትም ኢለ እየ ዝሓልፍ። ደሓር ግን ወላ ነቶም ሰብኣይ ክላክ ክገብረሎም ስለ ዝጀመርኩ፣ ብምግራም ክሳብ ካብ ዓይኖም ዝኽወል እዮም ክጥምቱኒ ጀሚሮም። ድሕሪ ግዜ ንሶም እውን ኢዶም ንሰላምታ ከወዛውዙለይ ጀሚሮም። ወሪደ ሰላም ክብላ እኳ ይሓስብ እንተነበርኩ፣ ግና ህዝቢ ጽዒነ ስለ ዝነበርኩ፣ እቲ ኩነታት ንኸምኡ ምቹእ ወይ ዘፍቅድ ኮይኑ ኣይረኸብክዎን። ርእያትኒ እናኽስሕቕ፣ ክምስትኣ ካብ ማዕዶ ከም ዝተወርወረ ቀስቲ ጦብላሕታ እዩ ፈጢሩለይ። ክላክ ጌርካ ምሕላፍ ኣየቋረጽክዎን። እታ ጓል እውን ሪኣትኒ ምስሓቕ ኣይገደፈትን። ኣነ ቢብ ከብል ንሳ ክስሕቕ፣ ግዜ ናብ ካልኣይ ሰሙኑ ገጹ ተመጢጡ። ከምኡ ኣብ ዝገብረሉ፣ እቶም ተሳፈርቲ ነንሕድሕዶም ክጠማመቱን ሕቱኽቱኽ ክብሉን የስተብህለሎም ነይረ። ሓደ መዓልቲ ኣብ ቅድሚት ኮፍ ኢሉ ዝነበረ ተሳፋራይ ክምስ ተሓዊሱ፣ "ትፋለጡ ዲኹም?" ክብል ሓቲቱኒ ነይሩ። እቲ ዕላል ክቕጽል ስለ ዘይደለኽዎ፣ "እወ" ዝብል ሓጺር መልሲ ብምምላስ ምምራሕ መኪናይ ቀጺለ። ኣስታት ሰለስተ ሰሙናት ከምኡ ድሕሪ ምግባረይ ግን እቲ ዛንታ ናብ ካልእ ገጹ ኸይዱ። ኣብ ስራሕ ዓለም ኩሉ ግዜ ሓደ ኣይኮነን። ሓደ ሓደ ግዜ ይጽዕቕ፣ ሓደ ሓደ ግዜ ኸኣ ከይሰራሕካ ትውዕለሉ እዋን ኣሎ። ሓደ መዓልቲ እውን ህዝቢ ጽዒነ ናብ ዓዲ ዃላ ተበገስኩ። ኣብታ ቦታ በጻሕኩ። እቶም ተረኛ ናይ ንግሆ ሽማግለ ሰብኣይ ከም ኣመሎም ኣብኡ ስለ ዝነበሩ ክላግ ገይረሎም ሓለፍኩ። ንሶም እውን ኢዶም ንሰላምታ ኣወዛዊዞምለይ። ድሕሪ ቀትሪ ክምለስ እንከለኹ ተሳፈርቲ ክረክብ ስለ ዘይከኣልኩ ጥራሐይ ክምለስ ተገዲደ። እቲ ፈተሪኖ ዓዲ ዃላ ክሓድር ስለ ዝተረፈ ንበይነይ ሙዚቃ ወሊዐ፣ ኣነ እውን ምስኡ እናደረፍኩ መገዲ ተተሓሒዘዮ። ሸኻ እያሞ ምስ በጻሕኩ ናብታ ታሪኻዊት ቦታ ክበጽሕ ቅሩብ ስለ ዝተረፈኒ እየ መስለኒ ስለ ዝዘከርክዋ፣ "ጽቡቕ ኣጋጣሚ እዩ፣ ወሪደ ክላለያ ኣለኒ" በልኩ ብልበይ። ግደ ሓቂ እውን ቀጻሊ ብምርኣያ ግዲ ኮይኑ ተፈለያ ከም ዝነበርኩ ልበይ ይነግረኒ ነይሩ። ሓፋር ጓል ሃገረ ሰብ ሓላዊት ጣፍ መልክዓን ክምስትኣን ወትሩ ክረኣየኒ ጀሚሩ። ኣብኡ ኣብ ዝበጻሕኩሉ ምህላዋ ስለ ዘረጋገጽኩ ርሑቕ ከለኹ ክላግ ገይረላ። ንሳ እውን ናባይ እናጠመተት ክምስ በለት። መኪና ጠጠው ኣቢለ ምስ ወረድኩ ስምዒታታ ክለዋወጥን ከባቢኣ ከተቋምትን ኣስተብሂለላ። ናብኣ ኣብ ዝቐረብኩሉ ብፍላይ ብሕፍረት ናባይ ምጥማት እያ ኣቋሪጻቶ። ተስሓቕ ምንባራ ግን ኣይተኸወለንን። "ኣጆኺ፣ ክሸይን ኣይኮንኩን ወሪደ" በልክዋ። እንተኾነ ትም ስለ ዝበለት፣ "ማይ ዶ መስተኽኒ? ጸሚኤ እኳ ዘይኮንኩ መእተውየ ክጥቀመሉ ደልየ።" እናጎየየት ብምኻድ ኣብ እግሪ ገረብ ዝነበረ ማይ ዝመልአ ጆሊን ኣምጺኣ ኣቐበለትኒ። ቁሩብ ድሕሪ ምስተየይ፣ "እንታይ ደኣሉ ጸባ ጸባ ጥዒሙ?" በልክዋ። "ሓቅኻ ወ፣ ጸባ ጌርናሉ ኔርና።" ንመጀመርያ ግዜ ድምጻ ሰሚዐ። ንዘረባ ኢለ እምበር ጸባ ጸባ እውን ኣይጠዓመንን። "ኣብዚ ድዩ ገዛኺ? ኩሉ ግዜ ኣብዚ ዝርእየኪ።" ጠመተኣ ናብ ካልእ ብምግባር ክምስ ብምባል ጥራይ ኣይመለሰትለይን። ክምስትኣ ከምሕረላ ጉድ እዩ። ንኽትርእዮ እውን ዕጋበት ይፈጥረልካ። ሓፋር ምዃና እውን ኩነታታ እዩ ዝምስክር ነይሩ። ቅርጺ ኣካላታ እቲ ሓውሲ ቀጠልያ ሽፎና ከዊልዎ እምበር ዋው ዘብል ትሕዝቶ እዩ ዓዲልዋ ፈጣሪ። "መሸላ ድዩ?" ሓተትክዋ ናብቲ ዝራእቲ እናጠመትኩ። ጣፍ ምዃኑ ግን ኣይጠፍኣንን። ዘረባ ንምጅማር ዝኾነን ዘይኮነን ምሕታት እቲ ፍሉጥ ባህርየይ እዩ። "ኣይፋሉን፣ ጣፍ እዩ።" መልሳ ግርህነት ዘንጸባርቕ ነይሩ። "ምሳሕ ደኣ የብልክን ድዩ?" "ጥሜት ተሰሚዑኒ።" ከብደይ ብኢደይ ብምሓዝ ዝጠመኹ ክመስል ፈተንኩ። "ኣሎባ" ኢላ ዘብዘብ ሓዊሳ ክተምጽእ ተበጊሳ። "ንዕንዒ፣ ይጻወተኪ እየ ዘለኹ።" ግርህነታ ከይገረመኒ ኣይተረፈን። እቲ ከምኡ ምግባራ ዘኹርዕ ባህሊ ሃገረ ሰብ ዘንጸባርቕ እዩ ነይሩ። "ገብረ መድህን ይበሃል።" ስመይ ነገርክዋ። "ምዕራፍ" ንሳ እውን ነጊራትኒ። ደስ ትብል ስም። ስም ይመርሕ ከም ዝበሃል፣ ከም ስማ ምዕራፍ ልበይ ክትከውን ልበይ ክሓጽያ ተፈሊጡኒ። "ሌላና ክቕጽል ምደለኹ፣ ፍቓደኛ ዲኺ?" ዓይኒ ዓይና እናጠመትኩ ሓቲተያ። ጉልዕጽዕጽ እናበለት ስለ ዘይመለሰትለይ፣ "ብሩኽ ምሸት በሊ፣ ድሕሪ ሕጂ ኸኣ ከይትሓፍርኒ፣ ሕራይ?" ኢለያ ጉዕዘይ ቀጸልኩ። ንጽባሒቱ እውን ህዝቢ ጽዒነ ከለኹ፣ መኪና ደው ኣቢለ ንኽትቀርበኒ ብኢደይ ስለ ዘመልከትኩላ፣ ብዝተደናገረ ስምዒት ቀባሕባሕ እናበለት ቀሪባትኒ። ንዓኣ ኢለ ዝዓደግክዋ ዓባይን መሳጢትን መጽሓፍ ሂበያ ኸኣ ጉዕዘይ ቀጸልኩ። ከምኡ ምግባረይ ተሳፈርቲ ብተምሳጥ ይዕዘቡንን ይስሕቁንን ከም ዝነበሩ ኣብ መስትያት ርእየዮም። ንጽባሒቱ እውን ርሑቕ ከለኹ ክላክ ስለ ዝገበርኩ፣ ካብ ኮፍ ኢላቶ ዝነበረት ተንሲኣ ደው በለት። እታ ዝሃብክዋ መጽሓፍ ኣብ ኢዳ ከም ዝነበረት ከኣ ረኣኽዋ። እንተኾነ ደው ኣይበልኩን። ብኢደይ ናይ ሰላምታ ምልክት ጥራይ ገይረላ ሓለፍኩ። ካብታ እታ መጽሓፍ ዝሃብኩላ መበል ራብዓይ መዓልቲ ግን ተሳፈርቲ ሒዘ ከለኹ ደው ብምባል እንደገና ንኽትቀርበኒ ኣመልኪተላ። መጺኣ ኸኣ ኢዳ ሰዲዳ ሰላም በለትኒ። ዘይከም ናይ ቅድሚኡ እዋን ዓይኒ ዓይነይ እናጠመተት እውን፣ "ጥዕምቲ መጽሓፍ ኢኻ ሂብካኒ፣ እንካሞ እዚኣ ካልእ ወስኸኒ" በለት። ነታ ዓባይ መጽሓፍ እንታይ እዋና ኣንቢባ ወዲኣታ ዝገርም ኣይነበረን። ምኽንያቱ መሳጢት ብምንባራ፣ እንተ ጀሚርካያ ስራሕካ እትረስዕ ኣንጠልጣሊ ዛንታ ዝሓዘት እያ ነይራ። "ድሮ ወዲእኽያ?" ኢለ ብምቕባል፣ ንጽባሒቱ ካልእ መጽሓፍ ሒዘላ ክመጽእ ምዃነይ ሓቢረ፣ ካብ ሰመሞ ዝተመላእኽዎ ዝተጠብሰ ሸዊት ዕፉን ሂበያ ተበገስኩ። ኣብቲ ቦታ ክበጽሕ ከለኹ ክላክ ብምግባርን መጽሓፍቲ ምሃብን ብዕሊ ተተሓሒዘዮ። ንሳ እውን ክምስታ ኣሰንያ ኢዳ ምውዝዋዝ ኣይሓደገትን። እቲ ዝሃብክዋ መጽሓፍቲ ጥዑም ምንባሩ ንምሕባር ብኢዳ ቅርጺ ልቢ ብምግባር ብምልክት እያ ትሕብረኒ ነይራ። ኣብ መጀመርያ ወርሒ መስከረም ዝጀመረ ሌላና ካልኣይ ወርሑ ክሕዝ ጀሚሩ። እቲ ትሕልዎ ዝነበረት ጣፍ ነቒጹ ስለ ዝነበረ ክዕጸድ ምዃኑ ኣይጠፍኣንን። ብድሕሪኡ ኣብቲ ቦታ ክትህሉ ከም ዘይትኽእል ፍሉጥ ነገር ብምንባሩ ገለ ነገር ክገብር ነይሩኒ። ምዕራፍ ክትክሰር ዘይብላ ኣጋጣሚ ዝሃበኒ ከም ሳዕሪ ሮማዲ ኣብ ልበይ ከተሳፍሕ ዝጀመረት ምጭውቲ ፍጥረት እያ ነይራ። ከም ስማ ምዕራፍ ልበይ ክትከውን ተመንየ። እቲ መሳጢ ኣጋጣሚ ትም ኢለ ከሕልፎ ዳርጋ ዕሽነት እዩ። ምዕራፍ እትመስል ፍልይቲ ፍጥረት ጓል ሃገረሰብ ረጊጽካ ምሕላፍ፣ ከም ዲያሞንድ ረጊጽካ ምሕላፍ እዩ ነይሩ ንዓይ ንገብረመድህን። ገለ ኸኣ ክገብር ነይሩኒ። ኮይኑ ኸኣ ሓደ መዓልቲ ኣብ መፋርቕ ወርሒ ጥቅምቲ ንእሽቶ መኪና ናይ ዓርከይ ሒዘ ናብቲ ቦታ ተሃንፈፍኩ። ኣብኡ ኣብ ዝበጻሕኩሉ ኣብ እግሪ ገረብ ኮፍ ኢላ ክተንብብ ስለ ዝጸንሐትኒ ቀስ ኢለ ብድሕሪኣ ከይደያ። እቲ መጽሓፍ ኣመና እዩ መሲጥዋ መስለኒ ኣይረኣየትንን። ቀስ ኢለ ብሽምጣ ትንክፍ ምስ ኣበልክዋ ብስንባደ ወጪጫ ተንሲኣ። ምስ ተረጋግአት፣ "ኣታ ክንደይ ትሓስም?" በለት። ምምጸይ ከም ዘሐጎሳ ካብቲ ከም ፔትሮማክስ ዝተኾልዐ ኣብ ሕልመይ ክመላለሰኒ ዝጀመረ ብሩህን ምጭውን ገጻ ከንብቦ ኣይተጸገምኩን። "ኣሰንቢደኪ ዶ?" በልክዋ። ብኡ ዝፈለመ ዕላልና ክሳብ ጸሓይ እትዓርብ ቀጺሉ። ኣብቲ ናይ ሰዓታት ዕላልና፣ ኣብቲ መንፈስካ ዘሐድስ ሕርሻታት፣ ድሮ ለሚዳትኒ ሕፍረት ዝበሃል ኣይረኣኹላን። ጓል ሃገረሰብ ሓላዊት ጣፍ፣ ኩሉ ነገራ መሊሱ ከም ዝስስዕ ስለ ዝገበረኒ፣ ናይ ልበይ መስታ ኢለ ሰምየያ። ከምኡ እናበልና፣ ክሳብ መወዳእታ ወርሒ ጥቅምቲ ድሕሪ ምጽናሕና፣ ንዘለኣለም ምሳይ ክትነብር ተወኪሰያ። ምዕራፍ ኣየሕፈረትንን። ሕቶይ ተቐቢላቶ። ከም ስማ ምዕራፍ ልበይ ኮይና። ግዜ ክወስድ ስለ ዘይነበረኒ፣ ከምቲ ንቡር ሽማግለታት ሰዲደላስ ትብጻሕካ ተባሂለ ይብለኩም። ንዓይ የማስልኩም ብሩኽ ቅነ። ገብረመድህን እየ ካብ መንደፈራ። ጸሓፊ ሮቤል ሃብተሚካኤል፣ ሓምለ 2023።